ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 5 ጥሪ ዝተዳለወ ሓፀርቲ ዜናታትና። ፈለማ ቀንዲ ነጥብታቱ። ብሰንኪ ብርቱዕ ውርጭን ንፋስን ባቡራት ማእከላይን ደቡብን ሽወደን ን24 ሰዓታት ስርሐን ደው ከብላ እየን። ብምኽንያት ሕማም ሳልሞኔላ 165,000 እንቋቑሖ ዘውድቓ ደርሁ ክሕረዳ ቦርድ ሕርሻ ሽወደን ኣዚዙ። ሽወደን ከም ፕሬዚደንት ቆንስል ኣውሮጳዊ ሕብረት መጠን ብዙሕ ክትዓዪ ልዑል ትጽቢት ምህላው ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ተጸበይና፣ ምሳና ጽንሑ። ሽወደን ፕሬዚደንት ቆንስል ኣውሮጳዊ ሕብረት ኮይና ኣብ እትሰርሓሉ ዘላ እዋን፣ ኣብ ዝመጽእ ሽዱሽተ ኣዋርሕ ፖለቲከኛታትን ሲቪላዊ ሰራሕተኛታትን ሽወደን ኣብ ብራስለስ ላክሰምበርግ ልዕሊ 2,000 ኣኼባታት ክጽውዑ ከም ዝኽእሉ ይግለጽ ኣሎ። ድሕነት፣ ተወዳዳርነት፣ ጸዓት፣ ዲሞክራሲያዊ ክብርታትን ግዝኣተ ሕግን ቀዳምነት ናይዞም ኣብ ኣውሮጳ ዝካየዱ ኣኼባታት ከም ዝኸውን መንግስቲ ሽወደን ኣመልኪቱ ኣሎ። ሽወደን ኣብዚ እዋን ፕሬዚደንትነታ ብዙሕ ክትዓዪ እያ ዝብል ልዑል ትጽቢት ምህላው ኣብ ሬድዮ ሽወደን ሪፖርተር ኣውሮጳዊ ሕብረት ያን ኣንደርሾን ገሊጹ ኣሎ። ኣብ መወዳእታ ወርሒ ታሕሳስ ናይ 2022 ኣብ ሕርሻ ስማላንድ ሕማም ሳልሞኔላ ብምኽሳቱ 165,000 እንቋቑሖ ዘውድቓ ደርሁ ክሕረዳ ቦርድ ሕርሻ ሽወደን ኣዚዙ። እዚ ሕርሻ ኣብ ሽወደን ካብ ዝርከባ ዝዓበያ መፍረይቲ እንቋቑሖ ኮይኑ፣ ሕጂ ክዕጾ ተገይሩ ምህላው ሬድዮ ሽወደን ጸብጺባ ኣላ። ኣብ ማእከላይን ደቡባውን ሽወደን ብርቱዕ ውርጭን ንፋስን ክህሉ እዩ ዝብል ትጽቢት ከም ዘሎ ተገሊጹ። እዚ ካብ ቀላይ ቫኔርን ቫተርን ጀሚርካ ክሳብ ባልቲ ንዘሎ ሰፊሕ ከባቢ ዝሽፍን እዩ ተባሂሉ ኣሎ። በዚ ድማ ኣብ ዝቕጽላ 24 ሰዓታት ኣብ ኡስተርጉንትላንድ፣ ኡሬቦ፣ ካልማር፣ ቫስትራ ጉንትላንድን ምምሕዳር ሾንኮፒን ዝርከባ ናይ ባቡር መስመራት ደው ክብላ እየን። ኣብዚ ከባቢ ዝነብሩ ሰባት ኣብ ገዝኦም ኮይኖም ክሰርሑ ለበዋ ቀሪቡሎም ኣሎ። ብርክት ዝበላ ምምሕዳራት ከተማ ዝመጽእ ኩነታት ንምቕባል ዘድሊ ቅድመ ምድላው ይገብራ ምህላወን፣ ኣብ ፋልኮፒ ኣብ ክንክን ሽማግለታት ዝሰርሑ ሰባት ከኣ ኣብ መካይኖም ንመጽረጊ ውርጪ ዝኸውን ባዴላ ይሕዙ ምህላዎም ሬድዮ ሽወደን ጸብጺባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ብምኽንያት ጸገም ዓይኒ ናብ ሕክምና ዓይኒ ዝበጽሑ ቆልዑ ብቑጽሪ እናወሰኹ ይመጹ ምህላዎም ተገሊጹ። ዕድሚኦም ካብ 8 ክሳብ 15 ዝኾኑ ኣስታት 25 ክሳብ 30 ሚእታዊት ቆልዑ ሽወደን ሌንስ ዘለዎ መረጼን ክወድዩ ብሓካይም ይእዘዘሎም ምህላው ኣብ ትካል ካሮሊንስካ መምህር ክኢላ ሕክምና ዓይንን ሩታ ብራውታሴት ገሊጹ ኣሎ። ቆልዑ ኣብ ክንዲ ኣብ ግዳም ዝጻወቱ ኣብ ውሽጢ ቤት ብኦንላይን ማሕበራዊ ጉዳዮም የካይዱ ምህላዎም ጠንቂ እዚ ሕማም ምዃኑ ብራውታሴት ወሲኹ ኣመልኪቱ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 5 ጥሪ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።